ሰላም ሰላም ክብራት ሕዋተይ ከመይ ቀኒኹም? ኣነ እግዚኣብሄር ምስገን ፅቡቅ ኣለኹ። ንስኹምን ፅቡቅ ትሕሉ ናይ ወትሮ ፀሎተይን ትምኒተይን እዩ። ትገብሩለይ ዘለኹም ደገፌታን ሃናፅር ኢቶታትኩምን የመስገንኩኹም ክሓልፍ ኣይደልን። ሓደሽ ዝመፅኹም ተለኹም ድማ ሳብስክራይብ ብምግባር ቤተሰብ ናይ ቻነል ንክትኮኑ ብኣኽብሮት እንዳዓደምኩ ብኣንሎማዓንቲ ካብ ሓድሽ ቪድዮ ተመሊሰኩም ኣለኹ። ሎማዓንቲ ሒዘልኩም መፅእ ዘለኹ ኣሰራርሓ ሓረጭ ናይ ሕድበት እዩ። ኣብ ገዛ ናብ ስደት ከመይ ጌርና ብቅልል ዝበለ ከም ንሰርሐ ሒዘ መፅእ ዘለኹ። ትፈትዋ ድማ ተስፋ ገብር። እስካብ መወዳእታ ተኸታተሉ። ሓረጭ ሕልበት ንምድላው ሰለስተ ዓይነት ጥረ ነገራት ኢና ንጥቀም። ሓደ ባልደንጓ እዩ። ባልደንጓ እዚ ፋባ ቢንስ ልብል ብእንግሊሽ ተጠቀምኩሉ። እተን ደቀቕቲ ልክዕ ናይ ዓድና ዓይነት እዩ። ራይዎ ክልተ ዓይነት እዩ ዘሎ፣ ግጅፍ ግጅፍ ድበለ ናይ ደገሎ፣ እዚአን ከዓ ደቀቕ ድበላ ናይ ዓድና ባልደንጓ ማለት እየን። ከምዚአን ሕጂ ሰለስተ ኪሎ እየ ተጠቂመ ዘለኹ። እዚአ ሓንቲ ኪሎ እያ። ከምኡ ድማ ፍርቂ ርብዒ ኪሎ ኣብ ኣኸ ነታ ርብዒ ፍርቃ ማለት እዩ። ከምኡ ድማ ርብዒ ኪሎ ዓደስ ንሰለስተ ኪሎ እየ ዝነግረኩም ዘለኹ። እንድሕር ካብኡ ነውሕቲ ኮይና እንዳነከና ክንጥቀም ንኽእል ኢና። ከከምኣቕናስቲ ኮይና ከዓ ክንውስኽ ንኽእል ኢና። ኣራይ መጀመርያና እቲ ዝቐረብናዮ ኩሉ ክንሓፃፅበ ኢና። ኣብዚ ሕጂ ነተ ባልደንጓና ንሓፅብ ኣለና። ፅቡቅ ጌርና ኣፅሪና። እዚ ፃዕዳ ብምሉኡ ስጋዕ ድፀሪ ፅቡቅ ጌርና ሕፅብ ከነብሎ ክንክእል ኣለና። ሓፂምና ምስ ወዳእና ድማ ብማይ ዝሑል ንእሽተይ ስጋዕ ትርክስ ድብል ክንዝፍዝፎ ኢና። ንእሽተይ ንሓደ 3-4 ደቂቕ ድኸውን። ብዙሕ ዓይነት ትርክሶ ኢና፣ ግን ኣብ ከሎ ንእሽተይ ትርክስ ክብል፣ ምክንያቱ ኣዴታትና ኣብቂለን እየን ዝገብርኦ ነይረን። ግን እዚ ኣብቂልና ክንፀፅዮ ስለዘይንኽእል ከምዚ ንእሽተይ ኣትርክስ ኣቢና ርእይዎ። ከምዚ ክንገብሮ ከለና ፍርክሽ ድብል ክኸውን ኣለዎ። ምእንታ ክፈክሰልና እቲ ሕልበትና ማለት እዩ። ካብኡ ድማ ኣፅፊፍና ኣብ ከምዚ ወይም ኣብ መብዝፈፊ ድኾነ ንሓንቲ ለይቲ ምሸት ሓፂብና ስጋዕ ንጉሆ ከም ኢሉ ክሓድር ክንገድፎ ኢና። ሃራይ ንፅባሒቱ ድጎሆ ተረኺብና ኣለና። ራይዎ ባልደንጓና ከምዚ ኢሉ ትርክስ ኢሉ ዝፍፍ ኢሉ ሓዲሩልና ኣሎ። ሎማዓንቲ ከነንቅፆ ኢና ማለት እዩ። እዚ ድማ ኣብ ኣኸና እዩ። ኣብ ኣኸና ድማ ኣብ ማይ ንሓንቲ ለይቲ ዘፍዚፍና ብድሕሪኡ ኣውፂና ኣብ ኮንተነር ሕትም ድበለ ንፋስ ኣብ ደይኣትዎ ጨርቂ ጌርና ሕትም ኣቢልና ከምዚ ክበቁል ንሰለስተ መዓልቲ ገዲፈ ዮ። ድሕሪ ሰለስተ መዓልቲ ከምዚ ኮይኑ ፅቡቅ ኮይኑ በቂሉልና ማለት እዩ። ንዑን ከነንቅፆ ኢና። እዚ ብርስና ድማ ከምኡ ከምቲ ናይ ባልደንጓ ዝገበርናዮ ዓሊኽና እትማሊ ሓፂብናይ ሓዲርና ዘፊፉልና ሓዲሩ ሎማዓንቲ ከነንቁፆ ኢና። ኣብ መንቀፂትና ጌርና ከምዚኣ ጌርና ዝርግሕ ኣቢልና ከነንቁፆ ኢና። እንድሕር መንቀፂ ዘይብልና ኮይኑ ኣብ ዝርግሕ ድበለ መስጢሒ ጌርና ኣብ ቁሪ ስለዝኾነ መብዛሕትና ኣብ ቁሪ ደለና ዓድታት ንነብር ሒተር ምውላእና ስለዘይተርፈና ትመሞቒ ኣብ ትሕቲኡ ጌርና እንዳኮስና እንዳገላበጥና ከነንቅፆ ክንክእል ኣለና። ወይም ድማ ኦቨና ፋን እንድሕር ኣለዋ ብፋን ጥራይ ወልዒና እቲ ማይ ክነቕፀልና ክንገድፎ ክንክእል ኣለና። ግን ከምዚ ድበልኩኹን እንድሕር ኣዲ ቆልዑት ኮይና ብሕልፊ ከምዚኣ ተገዛእና ተመራፂ እዩ ዝኾነ ዓይነት ክንገብረሉ ንኽእል ኢና። ሃራይ እምበኣር ንሕለ ነቒፁድና ተመሊስና ኣለና። ኩሉ ፅቡቅ ገይሩ ነቒፅለይ ኣሎ። ሕጂ ናብ መጥሓኒ ሕውስውስ ኣቢልና ክንጥሕኖ ኢና። ሰለስተ ኪሎ ስለዝኾነ ዝተጠቀምኩ ኣብቲ ኣያ ክልተን ኣብዚኣ ገይረ ከዳውሶ እየ። ሰለስተ ኪሎ ተጠቂመ ዘለኹ ንሰለስተ ኪሎ ባልደንጓ ርብዒ ኪሎ ኣደስን ፍርቂ ርብዒ ኪሎ ድማ ኣብ ኣኸልና ተጠቂምና ዘለና። ከምዚኣ ጌርና ውሃሃይድና ናብ መጥሓንና ክንኣቱ ኢና። ሕልበት ወዲእና ኢልና ከይተሻቅና ከምዚኣ ኣብ ስደት ብቅልል ዝበለ ክንሰርሕ ንኽእል ኢና። ኣዝዩ ጥዑምን ፈኩስ እንደኾነ ሕልበት ኢና ንሰርሕ። ኣብዚኣ መጥሓን ጌርና ድማ ክንጥዕኖ ኢና።
ምዛ ፆምዓት ያለላ ድማ ሕልበት ተዘይብና ከምዚ ኣይገርና ኣዳሊና ንገብራ ንኽእል ኢና። ከምዚ ኣይገርና እንዳነፈና ድማ ኩለን ጥሒና ንውደአና። ሕልበት ለኣኹሎ ምባል ተሪክፋ ከምዚኣ ጌርና ኣብ ገዛና ኣብ ስደት ብቐቢል ዝበለ ክልክ ከም ናይ ዓድና ጌርና ክነዳሉ ንኽእል ኢና። ኩለን ድማ ጥሒና ወዲእና ክምለሰኩም እየ። ሃራይ ሓረጭ ሕልበትና ልክ ከምዚኣ ኮይና ፅብቕቲ ኮይና ጥሒና ወዲእና ተመሊሰኩም ኣለኹ። ሕጂ ድማ ክንፍትና ኢና ክንጥዕማ ኢና ከመይ ከም ዝኾነትልና። ብልብጥ ድበለ ማይ ገይረ ቅድም ክበፅብፅ ዓይነት ሓርጭ ልብጥ በለ ማይ ፀሓይ ጌርና ኢና ንብፅብፆ መንታን እንኩር ከይብለና። ራይ ደስትና ማይ ፈሊሕና ለ ሕጂ ኣብ ደስትና ወሲኽና ክንግዕቶ ኢና። ሕፍስ እንድሕሪድና ማይ ውዒ ፍሉሕ ማይ እንዳወሰኽና ስጋ ዝኣኽለና ቅፅኑ ክንገብሮ ንኽእልና። ስጋ ድበስለና እውን ኣብ ስልከ ንብሎ ኢና። ከምዚኣ እንዳኾስና ኢድና ከይፈለና ከይእንኩረና ምእንታን ራይ ኣብ ሲልያ ክምለሰኩም እየ። ራይ ሕልበትና በሲላትና ኣላ። ከምዚኣ ክዝሕለልና ድማ ኣብ ሻሓኒና ጌርና ከነዝሕላ ኢና። ክዝሕለልና ክንገድፋ ኢና ድሕሪ ክንወቕዕ ኢና። ኣራይ ዝሒላትልና ናብ መውቃዓ ንኣትና ኣለና። ሕፍስ ስለ ዝበለ ማይ ልብጥ ድበለ ጌርና ከነቃጥኖ ንኽእል ኢና ክንወቕቕ ከለና። ማይ ልብጥ ድበለ ናይ ፀሓይ ማይ እንዳንጠብና ንስጋዳ ከለና ትቕጥኑ እንዳወቕዓና ከነቕጥኖ ኢና። ራይ ሕልበትና ተወቂዓ ንመዓዲ ከምዚኣ ኢላ ቀሪባ ኣላ። ናይ ስደት ሕልበት ራእይዋ ልክ ከም ናይ ዓድና ምንም ለውጢ ዘይብሉ ጣዕሙ እውን ልክ ከም ናይ ዓድና ሕልበት ንከብድካ ዘይነፍሓካ ፉኽስ ድበለ ሕልበት ሰሪሕና ኣለና። ፈቲኹማ ክትኮኑ ተስፋ ገብር። ሎም መዓልቲ ግዜኹም ኣፍኹም ስለዝተከታተልኩምኒ ካብ ልቢ ከይመስገንኩኹም ክሓልፍ ኣይደሊ። ድሕር ፈቲኹማ ላይ ክዓዋ ንካልኦት ንክበፅሑን ሸርበልዋ ፈቲንኩም ካ ርእቶታትኩም ኣብ ኮመንት ፃሓፉለይ። ካልእ ግዜ ብካልእ ተሕዝቶ ክሳብ ንራኽብ ሰላም ቀኒለይ። ቻውቻው